السلام عليكم ورحمة الله وبركاته. ዝኸበርኩም ኣሕዋትን ኣሓትን፣ ሎሚ መበል درس التدريب السادس ሻድሻይ ምልምድ ክንጅምር ኢና። ንሱ ድማ ከም ቀጻሊ ናይቲ ዝሓለፈ እዩ። التدريب السادس أكمل። أكمل መልእ። እቲኣ ስቶሪ ወይ እቲኣ ቅሳ፣ እቲኣ ቅሳ ወሲድናያ ነይርና። እቲኣ ዛንታ ዝወሰድናያ ናይ በክር ምስ ኣቦኡ ብዛዕባ እቲ ዓሻ ወዲ ናታ ዛንታ ንዓ ኢና ንቕጽል ዘለና። أكمل። ሕጂ እቲኣ ዛንታ ከም ተረዳእናያ ክንፈልጥ፣ ሓደ ሓደ ቃላት ገለ ደምሲሱ ኤክሰርሳይስ ወይ ምልምድ ይህበና ኣሎ። أكمل እንሀለ ሕጂ መልእ። እንተ ቀዳማይ እንታይ ይብል ኣሎ? ترك الأب الجرائد و ሓንቲ ዘረባ ዝጠፍአት እንታ ሽሙላ ቃል ንሕና ክንምልእ ክፍቲ ቦታ። ترك الأب الجرائد وبكرا። እንታይ ሕጂ ብዚ? ترك الأب الجرائد وسأل بكر። ኣይዋ፣ ሕጂ ዝተሪፋ ጠፊኣትና ዘላ ቃል سأل ሓቲቱ። ሕጂ ترك ፍዕል እዩ፣ سأل ፍዕል እዩ። سأل وسأل سأل بكرا። سأل መን እዩ ሕጂ سأل? ኣብዚ ሓደ ኣሎ ኣይነገረናን፣ ግን سأل እቲ ኣቦ እዩ ዝብል ዘሎ። سأل ኣብዚ سأل الأب بكرا ማለት እዩ። ግን ከይበለ سأل بكرا ክብል ይኽእል እየ። سأل بكرا። ንኺድ ሕጂ። كان لأحد الآباء ابن داش وكثير فراغ። أيوة. كان لأحد الآباء ابن غبي. أيوة. ابن غبي. غبي. و؟ وكثير الكلام. وكثير الكلام። ብዙሕ ተዛራባይ፣ ብዙሕ ዝዛረብ። ዓሻ ብዙሕ ዝዛረብ። كان لأحد الآباء ابن غبي وكثير الكلام. قال الأب لابنه زد، زد. أيوة. قال الأب أب. قال እዚኣ قال الأب እያ። قال الأب أب ኣይኮነትን። قال الأب እዚኣ ጌጋ እያ። قال الأب أيوة. لابنه. قال الأب لابنه زد ألف لام، ألف ولام. ألف، ألف ولام. أيوة. قال الأب لابنه زد ألف ولام، واللام. ኣብዚ ኸ قال الأب لابنه إذا تكلمت. قال الأب لابنه إذا تكلمت، إذا تكلمت فاختصر ድያ ነይራ? أيوة، ما شاء الله، فاختصر، أحصر. فاختصر. فاخ. እዚኣ ኣልፍ ኣይነድምፃን ኢና። ኣልፍ ናይ እንታይ ሽማ ናይ همزة الوصل እያ። ፋ ጥራይ ኣለጊባ ዘላ ምስኣ። فاخ። ካብዚኣ ናብዚኣ ኢና ንኸይድ። ፋ ኣይብልን እየ። فاخ تصر። ما شاء الله عليك. فاختصر። لأنه እቲ ፍዕል ብቐደሙ ከመይ ነይሩ? اختصر እያ ነይሩ። اختصر ነይሩ። ፋ ምስ ወሰኽናላ فاختصر ኮይና። እዚኣ ኣየድምፅናያን። فاختصر። أيوة. أعجبتني القصة، أعجبتني القصة لأن لأن أعجبتني لأن الولد لأن الولد لأن الولد أطال. أيوة، أطال ولم ولم يختصر. ولم يختصر. أعجبتني القصة لأن ክልተ ላም لأن الولد أطال ولم يختصر. أيوة. طيب፣ ኣብዚ ኸ القصة الولد الغبي. القصة الولد الغبي. ኣርእስቲ ናታ ማለት እዩ ሕጂ። عنوان. عنوان القصة. عنوان القصة الولد الغبي. ኣይዋ፣ ኣርእስቲ ናታ عنوان القصة الولد الغبي. ታይትል ናታ الولد الغبي. 7، قال داش شكرا لك يا بكر، وقال بكر فراغ يا والدي. ክልተ፣ ሓደ ሽክረን ኢልዎ፣ ሓደ ድማ ገለ ኢልዎ። መን እዩ ሽክረን ዝበለ? መን እዩ እቲ መልሲ ናይ ሽክረን ዝሃበ? እናሃለ قال መን እዩ ሽክረን ዝበለ? الأب. قال الأب، ما شاء الله. قال الأب. شكرا لك يا بكر، وقال بكر عفوا يا ولدي. أيوه، عفوا يا والدي. ما شاء الله. قال الأب. قال الأب اقرأ لي قصة أعجبتني. أعجبت. ንዓኻ። ንዓኻ ማለት أعجبتك. እዚኣ ካ ናብኡ እያ ትብል፣ ናብ በክር። ደስ ዝበለትካ። ከምዛ ትግርኛ ሕጂ ደስ ዝበለትካ ሙሽ ንብል? ከምኣ ድማ أعجبتك. By the way፣ ዝተባህለ ብትግርኛ እውን أعجبتك ደስ ዝበለትካ። ከም ንሳ ሴም ካፍ እያ። أعجبتك ንዓኻ። أعجبتني እንተ ኢለ ደስ ኢላትኒ ንዓይ ማለት እዩ። ግን ሕጂ ኣቦ ይዛረብ ዘሎ ንወዱ። እቲኣ ደስ ዝበለትካ ስቶሪ ኣንብበለይ ኢልዎ። اقرأ لي قصة أعجبتك ንዓኻ يا بكر. أيوه. قال الأبناء. قال الأبناء. ንምንታይ ኡ? لأنه قال ንሶም እዮም ዝበሉ። قال الأبناء. ነዲኦም እንታይ ኢሎማ? ደሓን ሕደሪ ክብልዎ። على خير يا أمي. እንታይ? تصبحي على خير يا أمي. ኖ፣ ነደ ዝበልዋ ቃል ኣላ። ያ ወሲኾም ነይሮም። ነቦ ተስበሑ ኢሎም፣ ተስበሕ ኢሎሞ ነይሮም። ነደ ግን تصبحي. تصبحي ብኑን ተወዲኣ። تصبحين. تصبحين. ነደ تصبحين። ንሰብኣይ ተስበሕ። تصبحين على خير يا أمي. أمي ስለ ዝኾነት ያእ ኑንን ወሲኽና تصبحين يا أمي. እምበር ኣቦ ተዝኸውን قال الأبناء تصبح على خير يا أبي ምኾነት። تصبحين على خير يا أمي. ما شاء الله። እዚኣ ሕጂ ወዲእና ማለት እዩ። ሕጂ ንብዙሕ ሰብ ተኾይኑ ኸኒ ደሓን ሕደር ትብል። ኣይዋ፣ ንብዙሕ እንተኾይኑ እንታይ ንብል? تصبحون. تصبحون. ተስበሑ ብዋው፣ ዋውን ኑንን። ዝክሩ ዋውን ኑንን። تصبحون. تصبحون على خير. طيب. التدريب السابع. كون جملا. ሕጂ ካብዚአን ዝስዕባ ቃላት ሴንተንስ ወይ ስነ ሓሳብ፣ ሙሉእ ሓሳብ ክንገብር ኣለና። ኣብዚ by the way ለም ቃል እያ ንበይና ብሓደ ገይርዋ ኣሎ። እዚኣ ለም ቃል እያ፣ أطال ንበይና ቃል እያ፣ يختصر ንበይና፣ الولد ንበይና፣ ዋ ንበይና። ክንደይ ቃላት ኣለና ሕጂ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ቃላት። እዚአን ሓሙሽተ ቃላት ክንሰርሐን ክንፍትን። ቅድሚ ምጅማርካ ክሓተካ፣ أطال እንታይ ማለት እዩ? أطال ኣንዊሑ። ኣንዊሑ። يختصر? የሕጽር። የሕጽር። الولد? ወዲ። ዋ? And. And حرف عطف። ሕጂ لم ከ? ለም ድማ ዘይኮነ። ዘይኮነ። ሕጂ እንታይ ትርኢ ኣለኻ? ኣቤሎ أطال እንታይ ዓይነት ፍዕል እዩ? أطال فعل ماضي. فعل ماضي። يختصر ከ? مضارع. مضارع። ግን ኣብዚ ሕጂ يختصر مضارع ብኸመይ ፈሊጥካዮ مضارع ምዃኑ? ያእን ጀሚሩ፣ ኣብዚ ድማ ኣብ መጨረሽቱ እንታይ ክኸውን ነይርዎ? سكون. ኖ፣ ኖ፣ መጨረሽቱ እንታይ እዩ ዝኸውን مضارع? ضمة. ضمة. ضمة፣ يختصر። يختصر። ግን ንምንታይ يختصر ገይርዎ? ኣብዚ ሕጂ ንምንታይ يختصر ገይርዎ መስለካ? فعل مضارع ከምዛ እሙ ሓቢባ ዝበለቶ፣ ከምዛ ንስኻ ዝበልካዮ፣ ከምዚ እዩ፣ يختصر እዩ። ኩሉ ሻዕ مضارع እዩ። ግን ሓደ ሓደ ከምዚ حرف الجر ሙሽ ይኣቱ ነይሩ፣ ንሓደ ኣስማት كسرة ሂቦ ነይሩ፣ ከምዚ من على ገለ ሙሽ ነይሩ حرف جر። እዎ። ከምኡ ድማ ንفعل مضارع ኣፌክት ዝገብሮ حروف ኣሎ፣ ቅድሚኡ እንተመጺኡ። ካብአን ሓንቲ ሕጂ ኣምጺእዋ ኣሎ ኣብዚ ደርሲ እዚ ለም ኣምጺኡ ኣሎ። ላም እንተ ደኣ ቅድሚ ፍዕል ሙዳርዕ መፅያ፣ እቲ ደማ ዝነበረ እንታይ ይኸውን? መጨረሽቱ እንታይ ይልወጥ? ስኩን። ስኩን ይኸውን። በስ እዚኣ ክብለካ ኢለ። ሕጂ ኣብዚ ክሕግዘካ እዩ እንታይ ሽሙ እቲ ደርስ። أيوة، بارك الله فيك. وإياك. تفضل. ለም፣ ኦኬ። ሕጂ እዚኣተን ነዘን ሓሙሽተ ኣብ መሽሙ ግበረን ንብል ኣሎ። እወ። ኣብ ጅምላ ወይ ድማ ሙሉእ ሓሳብ። ኣይዋ፣ تفضل። ቀዳመይቲ። ቀዳመይቲ፣ ኩሉ ሻዕ ብፍዕል ጀምር ኣቡ ዓብደላ፣ ቀሊል ክኾነልካ። ኦኬ። ብዝከኣል። أطال الولد። ኣይዋ፣ ርኢኻ ሕጂ أطال الولد ኣንዊሑ፣ أطال الولد። ሕጂ እንታይ እዚኣ ወሲድካ ኣለኻ፣ እዚኣ ጌርካያ ኣለኻ፣ እዚኣ ጌርካያ ኣለኻ። ሕጂ ሰለስተ ተሪፈን ኣለዋ ወይ ኣርባዕተ። እዋ፣ ولم يختصر። ኣይዋ፣ ሕጂ ርኢኻ ባዕላ መፅያ። ወለም ስለ ዝበልካ፣ ላም ስለ ዝመፀት፣ እዚኣ يختصر ዝነበረት እንታይ ኮይና? يختصر ነይራ። ግን ላም ቅድሚኣ ስለ ዝመፀት لم يختصر። ሕጂ እንታይ እዩ ዝበሃል ዘሎ? ላም ካብቲኦም ሕሩፍ ሓርፊ ጀር ኣይኮነን። ሕሩፍ ናይ ጀዝም ይበሃል። ዳሕራይ ክመፅእ እዩ። ግን ለም እንተ ደኣ ቅድሚ ፍዕል ሙዳርዕ መፅያ፣ ኩሉ ሻዕ እቲ መጨረሽታ ናይ ሙዳርዕ ስኩን እዩ ዝልወጥ። ኣትፈደል። ፅቡቕቲ እዚኣ። أطال الولد ولم يختصر። ኣይዋ። ኦኬ። እዚኣ ድማ أمي خير على يا تصبحين። تصبحين፣ እዋ። እዚኣ ድማ እንታይ ንብል? ብፍዕል ጀምር። ጽቡቕ ኣለኻ። ብፍዕል ሕራይ። تصبحين። ኣይዋ፣ تصبحين። تصبحين። تصبحين على ኣይዋ፣ على خير خير يا يا أمي. أمي، ما شاء الله. تصبحين على خير يا أمي. ساعة عن بعد روح القلوب ساعة። ሕጂ ድማ ብፍዕል ጀምር። ساعة ግዜ ማለት እዩ። እወ። عن ከምዚ ካብ። ካብ። بعد ድሕሪ ማለት እዩ። روح ምኻድ ወይ ድማ ከይዱ። ወይ ድማ ብሬክ ውሰዱ ወይ ራሓ ውሰዱ። روح። ራሓ። قلوب ልቢ እዩ። ساعة ድማ ግዜ እዩ። ኣይዋ። ساعة፣ ساعة። ሕጂ መታ ፍዕል ክንጅምር ተኾይንና፣ روحوا። ኣይዋ፣ ሓደ። روحوا عن القلوب. ኣይዋ። روحوا عن القلوب ساعة بعد ساعة. ኣይዋ፣ እዚኣ ሳልሰይቲ ራብዓይቲ፣ ساعة بعد ሓምሸይቲ። ساعة. ساعة ሻድሸይቲ። ما شاء الله. روحوا عن القلوب ساعة بعد ساعة. ساعة. ما شاء الله. ሕጂ እዚኣ روحوا يعني ዕረፍቲ ሃብዎ ንልቢ። ኣይዋ፣ ዕረፍቲ ካብ ሃብዎ። ግዜ ናብ ግዜ ከምዚ ማለት እዩ። ኣይዋ። من ካብ ወይ ካብ ማለት እዩ። እወ። مجموعة يعني مجموعة ከምዚ እኩብ። طالب ተምሃሮ። قصص ዛንታ፣ يقرأ የንብብ ማለት እዩ። ሕጂ ብፍዕል ክንጅምር ከለና يقرأ الطالب من مجموعة يقرأ الطالب مجموعة من القصص. أيوة، يقرأ الطالب مجموعة من من القصص. من القصص. قصص ولا قصص؟ من القصص. قصص. طيب، ما شاء الله. ኦኬ። ተምሃራይ የንብብ ካብቲ እኩብ ዛንታታት። እወ፣ እኩብ። ንተምሃሮ ማለት እዩ፣ ካብቲ እኩብ ዛንታታት። ኣይዋ። Alright. Okay. ኦኬ። بكر ቁፅሪ 1 ሓቀይ ዶ? بكر፣ بكر፣ ኩላ ኣንብብያ እሞ፣ ኩላ እቲኣ ቃላት። بكر ሓደ፣ الولد። الولد قرأ قصة الغبي. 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 الغبي، أيوه. ሕጂ ካብ ፍዕል ጀምሪ ንክቐለልኪ። ኦኬ። قرأ. قرأ. بكر. بكر. ኦኬ፣ ሕጂ ክልተ ወዲእኺ ኣለኺ። قرأ بكر. قصة. قصة. بكر قصة ናይ መን ቅሳ? ናይቲ ወዲ፣ ዓሻ ወዲ። ዓሻ። الغبي. ብትግርኛ ዓሻ ወዲ፣ ብዓረብ ግን ነቲ ወዲ ኢና ንቕድሞ። الولد. الولد الغبي. أيوه. غبي. الولد الغبي. ሕጂ እንታይ ኮይና? قرأ بكر قصة الولد الغبي. الولد፣ እዚኣ ድማ غبي. الولد الغبي. طيب. قرأ بكر قصة الولد الغبي. ጽብቕቲ። الأم. والأم ሓንቲ ቃል እያ። والأم، ሶሪ። سعيد. سعيد ሽም እዩ። بالطائرة. بالطائرة ፈትሊ ናይ ኣውሮፕላን ፈትሊ። بالطائرة. تخيط. تخيط ተስፊ፣ ትሰፊ። يلعب. ይጻወት። ثياب. الثياب، الثياب ክዳን። ኦኬ። ሕጂ ብፍዕል ድማ ጀምሪ። يلعب ክንብል ወላ? ከም ድላይኪ። ወላ تخيط። ከም ድላይኪ ብፍዕል እንተኾይኑ። تخيط. ኦኬ። በዚኣ ወዚኣ ከም ድላይኪ። ኦኬ፣ تخيط። እስኪ፣ والأم. ኖ፣ ኖ፣ በዚኣ ጀምር እስኪ፣ لأنه ዋ ስለ ዘላ። እዚኣ ግን ንግደፋ يلعب። ኩሉ ፍዕል እዩ፣ ግን يلعب። يلعب ይጻወቱ ማለት እዩ። እዎ፣ ይጻወት። ሓደ፣ يلعب መን እዩ ዝጻወት ዘሎ ሕጂ? يلعب ካብ በልኪ፣ እቲ ተጻዋታይ ድማ ኣምጺ። መን እዩ ዝጻወት ዘሎ? يلعب። سعيد. سعيد. ሕጂ يلعب ፍዕል እዩ። سعيد ድማ እቲ እንታይ ንብሎ? سعيد ፋዕል ንብሎ። ነቲ ጻወታ ዝገብር ወይ ነቲ ፍዕል ኣብ ትእዛዝ ዘውዕሎ ዘሎ ፋዕል ይበሃል። يلعب سعيد። بالطائرة. أيوه፣ سعيد ብምንታይ ይጻወት ኣሎ? بالطائرة። ዳሕራይ ከ? والأم. أيوه፣ ዋ ስለ ዘላ ኣነ እቲኣ تخيط ዝገደፍኩዋ ዋ ስለ ዝነበረ። ሓቅኻ፣ صح፣ it makes sense. ኦኬ፣ ሕጂ ሓደ፣ ክልተ፣ ሰለስተ፣ ራብዓይቲ እዚኣ ኮይና ዘላ። ኖ፣ ኖ፣ ሶሪ፣ እዚኣ እያ ራብዓይቲ። والأم. والأم تخيط. أيوه፣ እዚኣ ሓምሸይቲ ኮይና ኣላ። والأم تخيط الثياب. الثياب. ሕጂ እንታይ ተረዲእና ካብዚ? يلعب መን እዩ ዝጻወት? እቲ ቆልዓ። سعيد። ብምንታይ? بالطائرة። ዳሕራይ ከብዚ والأم ኢልና። والأم تخيط ትሰፊ፣ تخيط الثياب። الثياب ሕጂ ፈትሓ ጌርና ኣላ። الثياب ኣይበልናን። ንምንታይ ፈትሓ ጌርና? ንምንታይ ቡ ዘይበልና? لأنه እንታይ ዝብል እቲ ተግባር ዝገብር ነቲ ፍዕል ዘፍጽም دائما ደማ ኣለዎ። الأم سعيد። እቲ ፍዕል፣ እቲ ፋዕል፣ እቲ ነቲ ተግባር ዝገብር፣ እቲ ተግባር ናብኡ ዝወርድ ግን መፍዑል ክኸውን እዩ። الثياب። الثياب ኣይኮነን ነፍሱ ባዕሉ ዝሰፈየ ነፍሱ። ኣደ እያ ዝሰፍያ። الثياب። ما شاء الله። تفضل። ኣብዚ ኸ ሕጂ? أنا آسف. وتشاهد في الأسرة تجلس المساء التلفزيون. أيوه. أوكي. الأسرة ክንጅምሮ። أو بفعل مش تجلس، تجلس الفعل. الأسرة في المساء. أيوه. في number 3، المساء. እቲ وتشاهد ቁጽሪ 5 التلفزيون. أيوه، ما شاء الله. ስለዚ እቲ እንታይ ዝበሃል ክትብል ትኽእል ኢኻ፣ برضو مش الأسرة تجلس ክትብል ትኽእል ኢኻ። هو بفعل، بفاعل، جملة اسمية ወይ جملة فعلية፣ እወ። أوكي. تجلس في المساء في ስለ ዝኾነ፣ ስለ ዘላ፣ تجلس ከስራ ኣላታ تجلس المساء. الأسرة في المساء እወ። ጽቡቕ። أوكي. تجلس وتشاهد أيوة. التلفزيون. أوكي. تجلس ኢልኪ፣ እዚ ብፍዕል ጀሚርኪ። تجلس መን እያ ኮፍ ትብል ዘላ? الأسرة. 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 تجلس الأسرة ኣበይ ኮፍ ትብል? تجلس الأسرة መዓስ? في المساء. في المساء. ምሸት፣ ምሸት፣ ምሸት። في المساء. እቲ ካልኣይ ፍዕል وتشاهد. ዋ ብዋ ድማ حرف عطف ዋ። ዋ እናለ ዋ حرف عطف ዋ تشاهد። ሕጂ ክልተ ፍዕል ኣለና፣ ግን እቲ ክልተ ፍዕል ብምንታይ ኣሲርናዮ? ብዋ። تجلس وتشاهد ነይሩ። وتشاهد. وتشاهد. تجلس الأسرة في المساء وتشاهد እንታይ ትገብር? التلفزيون. التلفزيون. ስለዚ እቲ ተለቪዝዮና ንምንታይ ተለቪዝዮና ኮይኑ፣ ንምንታይ ተለቪዝዮኒ ዘይኮነ ከስራ ዘይኮነ? ኣይዋ፣ እዚ ሕጂ تشاهد፣ تشاهد እንታይ እዩ? ትርኢ ምሽ? ትርኢ ፍዕል። ኣበይ ኣሎ እቲ ፋዕል ናይዚ ሙሻሃዳ፣ ናይዚ ምርኣይ ዝገበረት መን እያ? الأسرة. الأسرة. ነዚ ፋዕል እንታይ ንብሎ ኣብዚ ሕጂ? ضمير مستتر፣ ተሓቢኡ ዘሎ ፕሮናውን ኣሎ፣ which is الأسرة. وتشاهد። ሕጂ تشاهد الأسرة እንታይ እያ ትርኢ ዘላ? التلفزيون. ዮና መፍዑል ስለ ዝኾነ ዳኢመን ፈትሓ ክህልዎ ኣለዎ። ተለቪዝዮን መጺኡ እዚ ባዕሉ። ኦኬ፣ ሕራይ። መጺኡ። ኦኬ፣ بارك الله فيكم. إياكم. رباه عفوك إني للنور مدت يداي، نزعت أسرار قلبي وجئت ألقي أساي. رباه عفوك إني للنور مدت يداي، نزعت أسرار قلبي وجئت ألقي أساي، وأشتكي طي صدري.